مسرح تتقيمنا كمي جيرنا نيوتيوبنا انترو ويكعا مأتوي مس معجبي مزيكو نسرح نزبل قلل بزوله منقدي بزحات صري غزي كريوكم يا مالتيو نزا مأتوزي عن مسرح جن كلتا ابلكيشن كرليانا ان مالتيو تحانتي كانفا تكون تلا تخالي ترما كابكتيا مالتيو بزن كلتا اب تتقيمنا زقرم انترو خنسرحينا مالتيو سلام زي تفولتني كبروم يبحال نزي channel حدشت اندحدا خوينكم سابسكرايب بمقار بيتسب كنو حجب بغطتا نابتي فيديو كوسدوكم بمجمريا ناب كانفا ناقطو مالتيو ناب كانفا مساعتنا بدحريو أبزا ناي سيرش بتن زنيا انترو يوتيوب إلان صحف مالتيو يوتيوب انترو 19 بيش حن سمنيان يلنا مسايزا نصحف مالتيو أبزا ناي سيرش بار زنيها مالتيو بدحريو كمزي أجرنا مصحفنا أبزا ناي تحت زنيها سيرش بتن عوان خينا نلقى مالتيو كاو بمقصال كمزي عينتي زمصلنا تمبيلات مالتيو سلازي انا بزا انها سلس كورنا خنخايا مالتيو نسخون دما دس زلكم كتمرصو تخليهم سلازي زي ايا تمثل تا حجزنا اخوا مالتيو كريايه تاي تمثل زوص بارتلن ديو يبلين زبل كريايه مالتي كفيته كمزي اجر مسرا اخوا زي تدلين بارتلا ابزا ماخل زنيا نسا كطفاي مالتيو ملسبيله سلكت يغبرمو ديليت زلو تحت ويقي يطفا مالتيو بدحريو እንደገና ክሪያየ ጽብቅትሪያ ከመያ ዝብል ክሪያየ مالتيو ስለዚህ እዛ ማእከል ዝንያ ተንቀሳቀስ ዝንያ እዚ مالتيو ከስተኻኽላ ሳይዛ አምዛ አገረ የስተኻኽላ مالتيو بدحريو ናብዚ تحت ዝንያ خيده ጋላር ዝብል ፎቶ ከእትዮ مالتيو አብዛናይ كب زني أتمزلا أو فوتو خطيه جالار تبل طويقة كتوز دلخ فوتو خطيه حجنا منت حنت اللابزي أزمرت قوة أبزي أني عمالتيو زيا أد تو بجيرة كم زي على مساعات وقت يستخاخلا معرن نختمس ما أخل جيرة بإيدينا طوق مالتيو بدحريو فلتر جور اللاي زا فوتو مالتيو فلتر طويقة فلتر زول ريا زا تحتي فلتر كميك خون الوزول مالتي بزح مرات لكم دس زولكم خطقم تخليكم عاوز فلتر مالتي بقى بزح ነገር ይዘሎ ሕጂና እምነት ረይዋ بخمزي عينت اني بقى دس زولكم ክትገብርዎ ትخليكم مالتي ንግዚኡ انا حنت مريت ኣለኹ ከምዚ አገረ مريت ኣለኹ በድሕሪኡ موشن انيميشن ክትቀይሩሉ ትخليكم ፎቶ ከመይ ልከኣተለዎ ዝብል مستوزن هي زخيد موشن تمرصلو مالتيو كاو كورنر ون تستخاخلو كب ነገር نخون بدحري حج هنرياينا እንደገና حجي ዛ ጽሕፍት እዚያ كنستخاخل ኣለና حج ريو ويلكام تብል ኣብ ዘሎ ተትኾነልና ዛ ማእከል ንብረት ግን ወድ ገጠር ዩቲዩብ ኢሊ ኣለኹ مالتيو ወድ ገጠር ዩቲዩብ ቲፕ ካው ፖዚሽኑ ሳይዙ تعريو مالتيو حبرو نيلكم يا تحت كلر زل صحف عينات يزري وزوزن هي صحفات دز زولكم نامرصكم كتغورو تخليكم الصحف مالتي كاو ياو كم زغيركم تريو بدحريو نايت صحفات انيميشن كتغورو لتخليكم كنقاسقاس غيرهم زغل از تحتي انيميشن زل طويكم كتغورو تخليكم مالتي بدحريو زعما اخل تو تلات يلالهم سلازي نورت ويلكام تو ود ገጠር يوتيوب تبل እትየላ ኣለኹ بدحريو نزي صحفات زيون انيميشن ገውረልየ ካብዚ ብምቕጻል ኣብዚኣ ወዲና ኣለና ማለትዩ ንሪኣ እንደገና ካው ኣብዛ ላዕሊ ጠዊካ ሴቭ ምግባርያ ዳውንሎድ ትብልኛ ዳውንሎድ ንገብራ ማለትዩ ካው ንሽተን ንጽበያ ያው ሓሪፍ ትኽትመጽያ ካብዚ ቀጽልና ግን እዚኣ ኣብዚ ሰሪሕና ኣለና እንደገና खाली ድማ ሳብስክራይብ በተን ትብል ድማ ናብ ካፕከት ከይድና كنبلينا مالتي قدميا ግን ዛ ቪዲዮ ክሪያን ሃልና እዚ ትመስል ሕጂ ድማ ናብ ካፕከት ኮስዶኩሚ ኣብ ካፕከት ከይድናውን ኣብዛ ሰርች ባር ከይድና
ሳብስክራይብ ዝብል ሰርች ንገብር ሞ ካብኡ ብድሕሪኡ ፎቶ ንመርፀላ ማለት እዩ ነዛ ዝመረፅናያ ፎቶ ንእትወላ ኣብዛ ሳብስክራይብ ትብል ነይረይዋ ሕጂ ረይዎ ናይ ወዲ ገጠር ዩቲዩብ ፎቶ ገይረሉ ኔኹ እዛ ፅሑፉን ክቕይራ እያ ወዲ ገጠር ዩቲዩብ ክብላ እየ ብድሕሪኡ እዚ ፅሑፍ ከለር ክመርፀሉ እየ ፅሑፍ ዓይነት ያው ናይ ካፕከት ከመይ ጌርካ ኤዲት ከም ትገብር ትፈልጥዎ ተኾንኩም ቅልል ዝበለ እዩ ማለት እዩ ስለዚ ከምዚኣ ገይረ ኩላ ነገር የስተኻኽላ ኣኒሜሽን ዝልውኒ ናይ ምንቅስቃስ ኣብዚኣ እዛ ናይ ሳብስክራይብ በተን ዘለታ ወዲእና ናብ ካሊእ ክንከይድ ኢና ማለት እዩ ብድሕሪኡ ኩሉ ዝግጁ ኮይኑ ድሕር ዳ ወዲእና ኣብዛ ኤክስፖርት ትብል ወቂዕና ኢና ኤክስፖርት ክንገብራ ማለት እዩ እዛ ጌርና ኤክስፖርት ንብላ ካብኡ ብድሕሪት ኢና ክንገብር ዛናይ ዓንቶ ዝሰርሕናያን ዛይና ሕጅንያን ብሓደ መርጅ ጌርና ክነጣበቀን ኢና በዛ ናይ ቪኤን ትበሃል ኣፕሊኬሽን ኣላ ኣነ ዝጥቀመላ ንስኹም ዋላ ብካፕከት በዓሉ እውን ተመሊስኩም ኤዲት ትገብርዎ ትኽእሉ ኢኹም ኣነ ግን ብኣቴ ኤዲት ገብራ እየ ማለት እዩ ሕጂ ረይዋ እታ ናይ ሕጂ ዘውረድናያ እዚኣ ትመስል ነገር ግን ክልቲአን ብሓደ ክንራኸበና ማለት እዩ ኣብዛ ናይ ቪኤን ኣትየ መጀመርያ እታ ናይ ዓንቶ ከእትዋየ ማለት እዩ ሰሌክት ገይረ ኣብዚኣ ደልዮኹም ተእትዋ ኣንዚኣ ኣላ እትያ ኣለኹ ሓንቲ ብናይ ዩቲዩብ ሳይዝ ገይረ ማለት እዩ ረይዋ እንደገና ተኻለይቲ እውን ኣትያ ኣላ ሕጃውዚ እታ ሙዚቃ ዝበልኩኹም ክትኣትያ ማለት እዩ እዛ ናይ ዓንቶ መዕጀብ ሙዚቃ ዝበልኩኹም ኣብዛ ናይ ሙዚክ ትብል ኣቲና ሰሌክት ጌርና ክንእትወላ ኢና ማለት እዩ ሙዚቃ ምስታ ናይ ኢንትሮ ትኸይድ ማለት እዩ ድሕሪኡ ከሪአኩም እየ እዛ ሙዚቃ መጀመርያ ክመርፃ እሞ ከምዚኣ ገይረ መሪፀ ምስ እተኽዋ ትሪእዋ ኢኹም ከምዚኣ ጌርና ምስ መረፅና እዛ ሙዚቃ ንሰምዓ ከምዚኣ ጌርና ሙዚቃ ምስ መረፅና ከምዚ ጌርና ትራንዚሽን ዝበሃል ኒ ክነስተኻኽለሉ ኢና ማለት እዩ መጀመርያ ከኣተሎ ትራንዚሽን ንገብረሉ ኣብ ማእኸል እውን መሰጋገር ንገብረሉ ማለት እዩ ዙም ኮይኑ ንኽኣቱ ሕጂ ንኣብነት ረይዋ እዛ መሰጋገሪት እዚኣ ዙም ኮይና ንኽትሸጋገር ንገብረላ ማለት እዩ ብድሕሪኡ ከምዚ ጌርና ምስ ወዳእና ክላስ ሴቭ ማልያ ትቐርየና ኣብዛ ናይ ላዕልንያ ንኽኢና ማለት እዩ ሴቭ ክንገብራ ኢና ኣብዛ ናይ ዳውንሎድ ምልክት እኒኣ በዛ ላዕሊ በኣ ጠዊቕና ኩለ ዝተኻልና ምስ ወዳእና ሴቭ ክንገብር ኢና ማለት እዩ ኣብዛ ላዕሊ ተወገና ኤክስፖርት ንብላ እዚ ሕጂ እዛ ዝሰርሕናያ ቪድዮ ክንሪኣ ኢና ማለት እዩ ፍቕራ እንደጸሊሉኒ ፍቕራ እንደሸኒፍንዋየ ጨኪነ ኸይገድፋ ዘይትግደፍ ኮይናትኒ ዋው ብጣዕሚ ዝገርም ኢንትሮ እዩ ማለት እዩ ስለዚ ከምዚ ጌርኩም ንዩቲዩብኩም ኢንትሮ ስርሑ እዚ ቪድዮ እዚ ጠቃሚ ኮይኑ ድሕዳረኽኩሞ ናብ ካልኦት ንኽባፃሕ ላይክ ሸር ሳብስክራይብ ምግባር ኣይትረስዑ ብኻሊእ ቪድዮ ክሳብ ንራኸብ ጽንሑ ብሰላም ሰሰናዩ ንዓኹም